ፈጢሮም እዞም ሃፍታማት እዚኦም ንውሑዳት ነቲ ናይ ማዕከን ናይ መራሕቲ ዘለዉ ፀጋታት ጥራይ እንዳ አለየ ኣብዚኢታት የመሓድር ኣብዚኢታት ኣመሓዲሩ ነቲ ህዝቢ ግን ካባኻ ናባኻ ይገብሮ ዋይ እዚ እንታይ ማለት እዩ ታክሲ ቆሪፅካስ ነንሕድሕድካ ኦኬ ታክሲ ከይስርሖ ኢሉ ሰብ ሽዑ እንታይ ይገብር መቕራሒ ፀጋታት ንመንግስቲ ሙሉእ ብሙሉእ ኣሕሊፉ ይህቦ መንግስቲ ከም ድላይ ሽዑ ሃገር ይቋፃፀራ እዚ ኻ እንታይ ይፈጥር መስለኪ ገበት መንግስቲ ይፈጥር እዚኦም ምዕራባውያን ዘለዉ ኣይተነግረሎም ስለዚ ኣይተነግረሎም ሚንበር ኮራፕት መንግስቲ እዮም ናይ ሶሻሊዝም መንግስቲ ኣብ ፈጢሮም ኣብ ነንሕድሕዶም ዝገብርዎ ዘለዉ መንግስቲ እዩ ናይ ሃገርና መንግስቲ ግን ሶሻሊዝም ኣይኮነን ኢለ ዝኣምን ኣነ ማለት እዩ ኢኮኖሚኒዝም ኣነ ከም ኤምሲኤሪ ኣብ ሃገረይ ዘሎኒ ቁጠባ ቀዳድ ክዳን ክገብር ተደኣኺለ እቲ ፕረዚደንት ከይተረፈ ቀዳድ ክዳን ንገብር ሶሻሊዝም ከምኡ ገብሩ ኣይገብሩን እዮም ኖ